ሰላም ንዓኹም ይኹን ዝኸበርኩም ተኸታተልቲ ሲነማ ሰመረ ንሎሚ ኣብ ዓዲ ጥልያን ከተማ ሚላን ኣብ ዝካየድ ፌስቲቫል ብሽክለታ ኤርትራ ዘተኮረ መደብ ሒዘልኩም መፂና ኣለና ብዛዕባ ዝትሕሶ እዚ መደብ ንፈልጦ ማዕረ ክንደይ ኢና ምስም ኣጋይሽና ፕሬዝደንት ፌደሬሽን ኤርትራ ነበር አቶ ኣኽሊሉ ሊጃም ምስ ገዲም ተቀዳዳማይ ብሽክለታ ቢንያም ኣስመላሽ توكسنا مالنا سلام مكتتال. He's breaking the divide. He's a hero to his nation. بيني بركة حاتين لو ميزنا كسي صنعت لبسو كاب زمان يماني تاريخ زوارسي لأني خبر معدن للعنق بحري كندا خيدارقن أتا حباسي نبعت أتا دباسي هاجر أتا زي تتألم إريتراوي أفريقاوي تسلم بينام بركليلو تسوازي ولدو أبيت رأي عين النسري أجيم كان بمجمرة نزق على متيق فقادنيا مخانكم بريزنت إرتراز ناي كدن مشكلة زنبركا ودلجام بشم تغادات اليوم مسجنكا عندنا قديم تغادات ما بشكلتا بينا ما اسملاشكا بشم تغادات لتنا نزم مبريخ تهبنا كتبوني مالت كتبونا بحبشة بيمسكنوكم مالت. Thank you. يعني الله. حراي. إذا فestival معسن بخمين نمنتع علامة جميلة. alright ولا زيا بينا ما اسملاش تملس حيش قدمي يقول أنا مجمرة سمرة نعخا خمسنا كفتو نزي بروجرام زين مقبار عندما غيركا زقرب كنا تا تقبل هذا اللي خبر كتو أب سبورت بحلفها بفلك أب قدد مشكلتها سينما سمرة تبل ناي يوتيوب ما راخبو زحان بتعمل أقداسي تسرح تقبل سلزلة نهزمنا ها بزعما سبورت زلو أقلطو كومون تمساسا لزيناتات ثلاثة محلالف عزينا حنا مسكنا كان فتو أبتحتو بينام تجمر كحيش مخناتو بينام كابتو مسلتنا يتام حبر سلزخونة بينام قلت أموز وسخت له أنا وسخ يشعر إيش حري من مجمرتها خمتي لمود يعملنا سينما سمرة بس تقولوا زلها بتعمي حدش تهونا حبراوي لايف تهونا بعدنا قدم مشكلتها ببلوت سئلي بتفعل لي قرنعات جيركات حلفوا زلها كي مزقون كها حلف يدلني بمقصة لابتا حتى خاتو بزعبازا فيستيفال كمي كمي تداليات بالحتو فيستيفال مجمرتا بمانشستر قدمي 5 عامات ولا 6 عامات تغيروا نيرو ابت فيستيفالتي فرقوم نايزوم هجي زلو اولمبيكاويان كالي بتعمي بزحات أردمتن بزحات سمويان بزحات مراحتن كلهم مكوتات تخافيلهم وزنوبورو أو أشعو انتايز ما مجيرنا نيرنا أبكل كعمت كنقوبرو فيستيفالات ندابلنا كنكتصل نيرو تمدب كوينو جن يتخالن جبرناين مالتي هجيجن فيستيفال ميلانو يكون ميلانو يكون نهار المهني عدما سنتر إيروبي كالكا توم زبوزحو أولمبيكاويان أو أسلز أموت زلو بتناتهم طلب أخيباتات نقبر كلنا بتناتهم طلب زحتنا أو نقبر وسينا مالتي زي فيستيفال كبل كله نهولو يتأمر مالتي نتقرر ماي مراحي تيفوزو تبعتين نقول نسيتي نهولو زبالة خوينو بزح مدبات زلو نخلتا معات قدامن سنبتن زوعل بكل تسنيه مالتي ناي حبر ركب علال ذات بزعبا ناي بشكلتا ناي سبورت هاجرنا اكزيبيشن كم مسح الو كالق بحالاوي مشت كل ذات انا حازي بدحريوها سنبت ما كم قتلوا أموداتها الجن بشكلتها تقبلوا له مالتي خمسين عدنا كلها ناتهم تقدمتي بتعاون مالتي انتي ناي تعناها قبر دلي ناي تعناها توددر قبر دلها وددر غيركا
በዚ ጌርካ ዛዚምካ ሽዑ ንዝመፅእ ዓመት ድዩ 2 ዓመት ኣበይ ክግበር እዩ ወሲንካ እቲ ፌስቲቫል መሊስካ ድማ እቲ ስራሕን እቲ ሓጎስን ከምኡ ጌርካ ንምቕፃል ወዲ ልጃም ትምለሉ ኣለካ ዲ هو ጽቡቅ ገሊፅዎ እዩ ቢንያም ምናልባት ኣብታ ንድሕሪት ምልእሲ ኢለ እቲ ማሕበር ሕብረት ብሽክለታ ኤርትራውያን ዝበሃል ኣብ ቦሎኛ ዝነበረ ኣብ 1990 ምስቲ ናይ ናፅነት ግዜ ዝተጀመረ ማሕበር እዩ ኣብ ቦሎኛ ኩሉ ግዜ ከም ንዝክሮ ብዙሓት ማሕበራት ናይ ስፖርት ይኹን ናይ ሙዚቃ ይኹን እቲ ህዝብና ዝሳተፉ ነይሩ እዛ ማሕበር ሕብረት ብሽክለታ ከዓ ኣብኡ እያ ተመስሪታ ካብኡ ብዙሕ ስራሕ ኣካይዳ እያ ብዙሕ ሓገዛት ገይራ እያ እቲ ምስቲ ዝነበረ ኩነታት ሓንሳብ ንንፍዕ ይብልቲ ምንቅስቃሳ ሓንሳብ ከዓ ትሕት ይብል ድስክል ይብል ግን ከምኡ እንዳበለት ብዙሕ ኣበርክቶ ከም ዝገበረት ክገልፅ ፈቱ ኣነ ብቲ ፌደሬሽን ከለኹ ኣብ ዓዲ እውን ብዙሕ ሓገዛት ገይራሕልና በቲ ግዜ ዝነበረ ዙር ኤርትራ ንምክያድ ዳርጋ ይምውሉና ነይሮም ብማልያ ይኹን ብማዳልያታት ይኹን ብዝውሃብ ወፈያታት ይኹን እንተበልኩ ምግናን ኣይኮነን ከምኡ እውን ዝተፈላለዩ ሓገዛት ናይ ኣሰልጠንቲ ናይ ማቴርያል ሓገዛት ናይ ንዋት ናይ መቃየር ብሽክለታ ብዙሕ ሓገዛት ገይራ እያ እዛ ማሕበር ከምኡ እንዳበለት ዘገም እንዳበለት መፅያ ኣብ ማንቸስተር ከምቲ ቢናም ዝገለፆ ፌስቲቫል ኣካይድና ነርና ድሕሪኡ ምናልባት ብናይ ጥዕና ምክንያት ይኹን ብዝተፈላለየ መገዲ እውን ናይ ኣባላትና ቆሩብ ዝሕል ኢልና ፅኒዕና ሕጂ ከዓ ብሙሉእ ሓይሊ ተበጊስና ኣለና ሓደሽቲ ኣባላት እንዳወሰኽና ብዝሕና እንዳዓበየ እንዳሰሰነት እዛ ማሕበር ነዚ ናይ ሚላኖ ፌስቲቫል ንምድላው ኣብ ምሽብሻብ ንርከብ ኣለና ማለት እዩ እዚኣ ክምላኣላ ኢለ እየ ፅቡቅ ንቅድድም ብሽክለታ ሃገርና ካብ ደረጃ ዘሎ ክብ ንምባል እንታይ ተሓሰበ ኣሎ ማለት መሊስኩሞ ኒኹም ትካልእ ፅቡቅ ማለት እዛ ማሕበርና ከምዚ ዝጠቐስክዎ ኣባላታ እንዳወሰኸት እንዳዓበየት ትኸይድ ኣላ ሕጂ እቲ ዕላማና ዘሎ ነቲ ኣብ ሃገርና ዘሎ ብሽክለታ ማለት ተቐዳደምቲ ኣለውና ኩሉና ከም ንፈልጦ ብዙሕ ተቐዳደምቲ ኣሎ ዓይነት ተቐዳደምቲ ኣሎ መንእሰያት ኣለዉ እዞም መንእሰያት እዚኦም ብዙሕ ፖቴንሻል ዘለዎም ብዙሕ ዓቕሚ ዘለዎም መንእሰያት እዮም ብደቂ ተባዕትዮ ይኹን ብደቂ ኣንስትዮ ሕጂ ነቲ ዘሎ ብሽክለታ ውድድራት ከነደንፍዖ ኩሉ ኣብ እቲ መንግስቲ ጥራሕ ገዲፍካ ክዕመም ስለ ዘይብሉ ስፖርት ህዝቡ እውን ክሳተፎ ስለ ዘለዎ ክሳተፎ ፀኒሑ ሕጂ ከዓ ብሕልፊ እዞም ኣብ ደገ ዘለና ኩልና ኢደ ኢደ ኢልና ነቲ ዘሎ ኣብ ሃገርና በፂሕዎ ዘሎ ደረጃ ኣብ ዝለዓለ ብራኸ ንክኸይድ እጃምና ንክንገብር ማለት እዩ ቀንዲ እታ ማሕበርና ተመስሪታ ዘላ ሕጂ እዛ ማሕበርና ዘይመክሰባዊት ማሕበር እያ እተን ንረኽበን ኩሉ ብናይ ኣባላት ውፅኢት ድዩ ምውፃእ ተገይሩ ንእክቦ ድዩ ወላስ ብሓገዛት ዝመፅእ ድዩ ኩለን ኣብ መዓላ ናይ እቲ ስፖርት ሃገርና ከነውዕለን እዩ እቲ መደብና እዚ ከዓ በቲ ኣፍልጦ ናይ ስፖርት ኮሚሽን ናይ ሃገርና ይኹን በቲ ፌደሬሽን ብሽክለታ ኤርትራ ይኹን ብናቶም ኣፍልጦ እዩ ብደገ እውን ምሰን ኤምባስታት ናይ ኤርትራ ይኹን ምስ ማሕበር ኮማት ርክባት ነካይድ ኢና ብናታቶም ባርኾት እዩ እቲ ምንቅስቃስና ሕጂ እቲ ደረጃ በፂሕዎ ዘለኹም ትዝበልክዎ መንእሰያት ኣለውና ብዝሒ ዓይነት ኣለዉ ግን ሰኣን ገለ ንኣሽቱ ዝመስል ነገራት ካብ ምውድዳር ዝድሕሩ ኣለዉ ወይ ዝተረፉ ኣለዉ ስለዚ ንኣሽቱ ወላ እዚ ቱቦላር ንብሎ መቃየሪ ናይ ጎማ ናይ ብሽክለታ ወላ ካስኮ ንብላ ዘቆብዕ ወላ ገለሲ ንእሽተይ ይመስል እምበር ነቲ ኣብኡ ዘሎ ተቐዳዳማይ ዓብዪ ሓገዝ እዩ ማልያታት ፓንተሎነ እወ ስለዚ ናህና
እዚ ከነማልእ ሓደ ዕላማና ካብኡ ሓሊፍና ከዓ ዝለዓለ እንድሕርቲ ማሕበርና እንዳዓበየ ከይዱሲ ብዙሕ ራእይታት ኣለና ወላ ሓንቲ ኣህጉራዊት ጋንታ ናይ ምምስራት ግዚኡ ምስ ኣኸለ ብሽም ኤርትራ ትወዳደር ሓንቲ ናይ ፕሮፌሽናል ጋንታ ኮንቲኔንታል ኮንቲኔንታል ጋንታ ሕጂ ምክንያቱ እቶም ዘለዎ ንፉዓት ንብሎም ተቀዳደምትና ኣብ ጋንታታት ተሓቂፎም እዮም ዝኸዱ ዘለው ንሃገሮም ተኮይኖም ካብ ካብተን ጋንታታቶም መፅኦም እዮም ዝወዳደሩ ሕጂ ብሓንሳብ ኮይኖም ዝገብርዎ ትሬኒንግ ብሓንሳብ ኮይኖም ዝገብርዎ ምውሃሃድ እውን የለን ሕጂ ንኣብነት ኣብ ዝሓለፈ ናይ ኣህጉራዊ ናይ ብሽክለታ ናይ ዓለም ብሽክለታ ብዙሪክ ተገብረት ተሪእናዮም هو كلهم قاليهم كاب إيرترا متيهم قاليهم كاب غانتو متيهم قاليهم كاب عتيلان قاليهم كاب بلجيم فحيلهم يمنيرهم حجي عند حال حنتي انت الكونتيننتال غانتا غير كاغن كونتيننتال غانتا غير كاغن بحاله تطني فاصله تخيل ولا بتي زمت وددرات ادمعيت كتكون تخيلها زبل علنا خم راي كنسر حلو خم محبر كا كنفتنينا مالتي ጽቡቅ ኦኬ ገዲም ተቀዳዳማ ቢና ማስመላሽ ካብ ኣትምልእላ ታሕቶ ሳንዳ ዕላማው እንታይ እዩ ኪነቲ ክዝትይሉ ተሞክሮ ክትለዋወጥሉ ዘኽእለኩም ዓብይ ሃገራዊ ፌስቲቫል ምክያድ ዝዓለመ እዩ እቲ መደብ ግን ተቀዳደምትናስ እንታይ ከምዛ ዝበላ እዩ ሕጂ ዛ ትምልአሉ ኣለካ ዲ هو ከምዚ ወዲ ልጃም ክብሎ ዝፀንሐ ሕልምታትና ዓበይቲ እዩ حلمتاتنا نختبر من እንታይ ድሌካ ማለት እዩ ምሳኻ ዘጣዓ ድሌካ ሕጂ እቲ ዘጣዓ ማለት ህዝቢ ማለት እዩ ሕጂ እቲ ዝዓበየ ሕልሚ ወዲ ልጃም ክብሎ ዝፀንሐ እንዲ ካልእ እውን ኣለና ሕልሚ ንኣብነት ዙር ኤርትራ እታ ናሽናል ዙር ኤርትራ በዓል ወዲ ልጃም ዝመርሕዋ ዝነበሩ 10 ግዜ ተኻይዳ ብዙሓት ተቀዳደምቲ ዝፈረዩላ ብዙሕ ፖቴንሻል ገይሮም ዓቕሞም ዝፈለጡላ እሞ ከዓ ዞባታት ዝወፃላ ግዜ እዩ ሕጂ እዚ ካብ ናሽናል ናብ ኢንተርናሽናል ምስ ተቐየረት ብዙሕ እቲ ናይ ዞባታት ተቀዳዳማ ኣይትሪኦም እቲ ምሩፅ ኣብታ ሃገራዊት ኣብታ ዙር ኤርትራ ትሪኣ ሕጂ ዓቕሚ እንተተረኺቡ ቁጠባ እንተተረኺቡ ምስ ኮሚሽንና ምስ ፌደሬሽንና ምስ ህዝብና ኮይናሲ ንሱን ክምለሰሉ ዘይክእል መገዲ የለን ኩሉ ግዜ ንሓልሞን ንሓስቦን እዩ ግን ተግባራዊ ንኸውን ንግዜ ንፅበዮ ሕጂ እዚ ኣለና ተሓልሚ ከዓ ኢለ ናይ ብሓቂ ፅቡቅ ብስራት ሎማዓንቲ ፅቡቅ ተስምዑን ዘለኹም ሓራይ እዞም ባህራት ዝበሃሉ ተቀዳደምቲ ኣብ ቅድሚ ብሽክሌታ ኤርትራ ዝሰርሕዎ ታሪክ ወይ ነዚ ሕጂ ዝመፅእ ዘሎ ዓወታት ማለት እዩ መሰረት ዝኸውን ዝሰርሕዎ ታሪክ ብኸመይ ይግለፅ ውድድሮምን ኣበይን ከመይን ተትዝንቶ ከም ታሪክ እንታይ ምበልኩም ተትዝንቶ ولا انا كجمر مدحر بنام اسملاش ملالو هو مالت زي بشكلتنا إترا كم تاريخ ترينايو دارجا 4 ولدو بصحو كنبل خلينا حجي انا بخوم حزو قدامي ولدو خلاي ولدو ندابلنا حجي زوم منسيات اب ناي اهغراوي مدرخ شم زصوع زلو شم هاجر زصوع زلو كم بعال بنيام قرماي كم بعال ودمالي كم بعال نتنايل اسملاش زياتهم مسرت لهم طويلهم تفطروا تقادمتي يكونوا جابتهم قداموت ولدو زوم بحرات الكاتقس كايم ما بحق بحرات تقادمتي دايم تقادمتي اياتاتنا ابوتاتنا እሳቶም ዘንፀፍዎ ባይታ እዩ ኣብዚ ደረጃ በፂሕና ዘለና ሕጂ እዞም ካብዞም ቀዳሞት ወለዶ ጠቀስ ተይልና ብዙሓት እዮም እቶም መጀመርያ ምስ በቲ ግዜ መግዛእቲ ጣልያን እንድዩ ጀሚሩ ብሽክለታ ኣብ ኤርትራ መጀመርያ ምስቲ ዝነበረ ናይ ፋሽስታዊ ስርዓት ናይ መግዛእቲ ጣልያን ንዑ በዲሆም ተቃሊሶም እዮም ኣብቲ ውድድር ኣትዮም ምክንያቱ ኢጣልያውያን ንበይኖም እዮም ውድድር ዝሰርዑ ነይሮም
نتم دقبات دارقا ايتومن يوم نيرو حجي نابز وددر زنخاتو تقاليسهم يوم تقاليسهم كات عويتهم آتيوم مس آتو مستوالادرو تاريخ نوي حقن أبز حتر كنبلو مجمريا مس آتو نتم إيطالياويان زمكحو نبور تقالادنتي سعيرهم ناي أفريقاويان وين ناي تألمتي حايلي عبشكلتا كرقاقوت زخالو እዞም አያታትና ቦታትና ተቀዳድምቲ እዮም ጅሳቶም ካብኣቶም ንምጥቃስ ከም በዓል ወልደ ሚካኤል ኣስገዶም ብበርበረ ዝፍለጥ ሓያል ተቀዳዳማይ ነይሩ ከምኡ ገብረ ማርያም ገብሩ ኣብ 1939 መጀመርያ ንኢጣልያውያን ዝሰዓሮም ተቀዳዳማይ ኣቦይ ገብረ ማርያም ገብሩ እዩ ሕጂ እሱ ምስ ሰዓሮም እቶም ኢጣልያውያን ክዋሓጠሎም ኣይከኣለን ግን ከይፈተው ከዓ እቶም ተቀዳደምቲ ኣብ ውድድር ከም ዝኣቱ ክኣምኑ ክኢሎም ማለት እዩ ክኣምንሎም ክኢሎም ኣብ ውድድርን ክሳተፉ ክኢሎም ሕጂ ከምዚ እንዳበለት ወለዶታት ድሓር ናብ በዓል ብዙሓት እዮም ኣብ ኦሎምፒክ ተሳትፉ ኣብ ሜልቦርን ነይሮም በቲ ግዚኦም ዝነበሩ ሓያላት ተቀዳደምቲ መስፍን ተስፋይ ኣልኣዛር ክፍሉ ዝበሃሉ ወዘተ ብዙሓት እዮም ከምኦም እንዳበለ ድሓረይ ንሕና ዘርከብናሎም ቆልዑት ኮይና ሕጂ እዞም ገዳይ ማያታትና ንብሎም ዘለና ከዓ ከም በዓል መሓረ ቁባንክኤል ፍስሓፅን ወዲ ኣርባዕተ ፍስሓፅን ዘባፅን እዞም ሕጂ ትሪኦም ዘለካ ብዛ ሎጎ ወፂኦም ዘለዉ ማለት እዩ ፍስሓፅን ገብረ የሱስ ተስፋልደት ሓየሎም ሳላምቢኒ ጀጋንተ በየነ ስምዖን የማነ ነጋሲ እዚኦም ሕጂ ናይዚኦም ግርም ዝብለካ ኣብዚ ፌስቲቫል እውን ኣድህቦ ጌርናሎም ዘለና እንታይ እዩ ኩሎም ብሂወት ኣለዉ ብሂወት ከዓ ክርከቡ እዮም ኣብዛ ፌስቲቫልና ኣባላት ናይዛ ማሕበርና ከዓ እዮም ኩሎም ሕጂ መብዛሕትኦም ዳርጋ ፍርቆም ኣብ ዓዲ ጢልያን ኣለዉ ብኡ እዩ ከኣቲ ንፌስቲቫል ኣብ ዓዲ ጢልያን ሚላኖ ክንመርፆ ዝደለና ማለት እዩ የማነ ነጋሲ ካብ ዓዲ ክመፅኡ ካብ ኣስመራ ክመፅእ ኢሉና ኣሎ ስለዚ እዚኣቶም ብካልኣይ ወለዶ እየ ኣነ ዝሕዞም ብካልኣይ ወለዶ ኣብቲ ወለዶ ብሓያላት ተቀዳደምቲ ነበሩ መብዛሕትኦም ኣብ ኦሎምፒክ ሽም ዘፀውዑ ሽም ሃገር ዘፀውዑ እዮም ኣብ ኦል ኣፍሪካን ጌምስ ከምኡ ሜዳልያታት ወርቂ ሜዳልያ ዘምፅ እዮም ዓብይ ኣበርክቶ ዝገበሩ እዮም ሕጂ ካብዚኦም እዞም ወለዶ እዚኦም ሰጊርካ ከዓ ካልኦት ወለዶታት ኣለዉ ድሕሪኦም ዝመፁ ወለዶታት ሓያላት ተቀዳደምቲ ከዓ ከም በዓል ዘረጋብር ከም በዓል የማነ ተኸስተ ከም በዓል ክብሪ ኣብ ረድኢ ብዙሓት እዮም ካብዞም ኣባላትና እውን ኣለዉ ቢንያም ኣስመላሽ ሓዊስካ ወዲ ጊሎም በዓል ተኪ ሓይልንኬር በዓል ኩሎም የማነ እዚ ቢንያማት ኣብዚ ብሽክለታ ብዙሓት እዮም ቢንያም በርሀ ቢንያም ያሬድ እንዳበልካ ድሓር ካብኦም ሰጊሩ ከዓ ጀነሬሽን እዚ ናብ መን ሰጊሩ ናብ በዓል ዮናስ ዘካርያስ ሓላባይ ሰናይ ፀጋይ በዓል ራእሱ በዓል ጎንበሎ በዓል ሃብተገለ እንዳበልካ ድሕሪኦም ከዓ ሕጂ ካብኦም ሰጊሮም እዮም ከዓ መፂኦም ዘሎ እዞም ሓያላት ሕጂ ሽሞም ዝፅዋዕ ዘሎ ስለዚ እንታይ እቲ ከምታ ነቲ ሓትኻ ንምምላስ እዞም ባህላት ተቀዳደምቲ እዞም ናይ ቀደም ገዳይም ንብሎም እሶም እዮም እቲ ማዕፆ ከፊቶሞ እሶም እዮም እቲ በሪ ኣርሕሞ ክንብል ንኽእል ኢና ናታቶም ፃዓሪ ናታቶም ነቲ ብሽክለታ እቲ መንእሰይ ከዓ ስዒብዎ ሕጂ ኣብዚ ደረጃ ዝበፂሕና ኣለና ማለት እዩ ኣብ ኣህጉራዊ ሽምና ክፅዋዕ ጀሚሩ ኣሎ ከም ሃገር ካብ ኣፍሪቃ ሓሊፍናስ ኣብ ዓለም ኢና ሕጂ ውድድራትና ነካይድ ዘለና ምዘን ሓያላት ኤሮጳውያን ሃገራት ማለት እዩ ኣብዚኣ ምናልባት ኣብዛ ሎጎ ክንጠቕሶ ዝግባኣና ኣቦና ቦይ ካሕሳይ ሚካኤል ኣብ ማእከል ጌርና ኣለና ምክንያቱ ኣቦ ናይ ብሽክለታ ተበልናዮ ግናን ኣይኮነን ምክንያቱ ካብቶም ተወዳዳራይ ነይሩስ ሓደ ብዙሕ ዓመታት ኣካየዲ ኮይኑ ዝሰርሐ እዩ
نحن حجي أنا فيدريشن بريزيدنت نيرخب كله اه ناي من يوريسه مالتي ناي بعل أبوك حسن ميكائيل يوريسه ساتهم زوج محلنا نتي بيت صحفة ديو نت فيدريشن ديو نت قالوا كله نت حقتات ديو ساتهم زنت أفوي نحن قرب أما حشناي وي أما عبيرنايو مستناي أحقراوي ركب كنقبر كإلنا أمبر تقندي شمك وهابم زقبؤه موسى زقبؤهم كان بعل أبوك حسن ميكائيل كالوت ونالو بزحات تتقم تايو نحجي ولا شمك تقص كل أنا نسامبل نأمنت يتقص لهم بر كنت قصص زقبؤهم بزحات يوم على نايز فيستيفال نخاسيو أميلان حجي كم زي حال خط مدرنا إكزيبيشن ناي سايكلينج إكزيبيشن إلنا تفعل عليه سئلتات تفعل عليه تاريخ اه نتي هزبي نتي على فيستيفال زركب سب كنزرقح من فتنينا صبو كمون متحيت ندالو لنا أبطا متحيتون بزتخ على متن كنتقس كنفتنان كلهم تقصوا مالتا يكونن قن اه نتي نقزيو نمجمع نتقس مو دحارتي تعذابهم قلت أمدل فيستيفالات تقوين لنا عمت تذيكونا ولا بكل عمت حنسابسي أبتفعل على ختماتات كنقبرن مدب لنا سلازي قد تعالي مالتي تنوبة حبريتا تنوبة تنشوفنا تاريخ قد تعالي خون مالتي بعبي خات التاريخ يقمت على يسن السلازلس تبغي ناي بحكي تبغى تبغسي ما بحكي ب... قديم تعالى بينا ما اسمه تمول لك هذه ابزي حجي ኣብቲ ቀዳመይቲ ስእሊ ምፅኢትያ ዝነበርካ ናይቶም اه በዓል ኣብኣ ንእሽተይ ክውስኸላ اه እዚኦም ከምቲ ኩሉ ግዜ ንገልፆ ተኣዳደምቲ ጥራይ ዘይኮኑ ናይ ስሳታት ናይ ሰብዓታት እንዲኦም ተኣዳደምቲ ጥራይ ዘይኮኑ እንኮላይ መራሕቲ ኣሰልጠንቲ ገለ ኮይኖም እንዲኦም ኣቢሎሞ ኣብ ርእሲኡ ንሕና ንጅምረሉ ነበርና ግዜ ብሰማንያታት 79 ሰማንያታት ኣሰልጣኒ ንበሃል ኣይፍለጥን እዩ ነይሩ ንሕና ሲ ይኸውን እንዳበልና ደኣ ኢና ንኸይድ ነርና እምበር ኣሰልጣኒ ስጋብ ቴስዓታት ኣይፍለጥን ነይሩ ሕጂ እዞም ሰባት እዚኦም ክረኽቡካ ከለዉ ብሕልፊ ኣበይ ስብሃቱ ክረኽቡካ ከለዉ እንታይ ዓይነት ማርሻ ከም ትጥቀም ኣጂለ ዝበሃል ፎኪስ ክትከይድ ከም ዘለካ ገለ ኣብ መገዲ ኮይ ኣብ ኖርማል ኣብ መገዲ ክትከይድ ከለካ ክረኽቡካ ከለዉ ሲ ናይ 10 ናይ 20 ደቂቃ ግዜኦም ኣሕሊፎም ነብሲ ወከፍ እዞም ሰባት እዚኦም ከምኡ ሕቡርና ነይሮም በዓል ገርላስ ካል ሞያኦም ገዲፍካ ብጀካት ናይ ብሽክለታ ተቃይስና ያለና ብዝሓለፈ ብጀካ ናይ ብሽክለታ ሞያ ናይ ገለሲ ንሳረሲዓ ነይረ ምክንያቱ ዝኾነ ሰብ ተመክሮ ዝነበሮ ጥራይ እዩ ከምዚ ጌርካ ርገፅ ከምዚ ጌርካ ኺድ ከምዚ ጌርካ ብል ድብለና ነይሩ እምበር ኦፊሻሊ ኣሰልጣኒ ሲ ኣይነበረናን ከለ ኣሰልጣኒና ኢና ኢልና ንዛረበሉ ሲ ኣይነበረናን ሕጂ እዚኣ ክርስሳዕ ይደለኹም ጽቡቅ ካልእ ብዛዕባ እዛ መፅሄት ተዛሪቡ ነይሩ ወዲ ልጃም اه ትክክል እዛ መፅሄት እዚኣ ከምዚ ዓይነት ትመስል ሕጂ እውን ኣብ ሚላኖ ክንገብራ እንዲና ዝኾነ ጉዱስ ዝኾነ ናይ ብሽክለታ ቅዱስ ዝኾነ ትካል ደለዎ ኣብዚ ፔጅ ናቱ ሬክላም ከነውፃሉ ንኽእል ኢና ንዓና ኮንታክት ይግበረና ምስተን ታሪክ ናይቶም ተቃዳድምቲ ምስአን ከዓኒ ሬክላማት ንገብር ስለ ዘለና ዝኾነ ክወፃሉ ዝደሊ ትካል ደለዎ ብሕልፊ እኳ ተቃዳዳማይን ቲፎዞን መራሕትን ዝነበሩ ደስ ዝብለና ብከምዚ መገዲ ንዓይ ኮንታክት ክገብሩ ንኽእሉ እዮም ሽዑ ከመይ ከም ንገብር ክንቀብል ንኽእል ነበር ክንዲዚኣ ዓይነት መፅሄት ክትወፅያ ናይ ከምቲ ወዲ ልጃም ዝበለካ ናይቶም ዝተፈላለየ ብካልእ ኩርናዓት ታሪክ ዘለዎን ፕሮግራም ዘለዎ መእተዊኡ እንታይ ክግበር ኣብቲ ፕሮግራም ገለ ትገልፅ መፅሄት እያ ብጣዕሚ ፅብቕትን ምጭውትን እያ ፅብቕቲ ኣብዚኣ ከዓ ኣጋጣሚ ክብለካ እንዳሓሰብኩ ንዓይ ብመሰጅ ሓትን ኣለዉ ብኸመይ ክንረኽቦም ንኽእል ብኸመይ ናብዚ ውድድር እዚ ክንሳተፍ ንኽእል እንደገና እዛ ፅብቕቲ ሓሳብ ዘምፃእኻ ሕጂ እዚ ኣድቨርታይዝ ናይ ምግባር ኣብቲ መውዕዋዕ ክገብሩ ንዝደልዩ ናይ ቢዝነሳቶም ትካላቶም
دحان تليفون نعاها مال اليوم قريفة اللي يماني شعب زهن تشوفوا لنا نابا خرخبوها نمن يوم درخبو نباي نعرف يا باقا صبق كما إلهم محل في حارة صبغتي صبغ حساب هذا سمرة ما خلها تا لوجو خطوط خلها نايزوم قدايم تقدمتنا أبا أبتحت لي خانت خوينكا تليفون قصر اللوا ناتي اللو ناي بيني ما اسملاش اللو الشم هو تحت له بتقول له حجي بتا تليفون بزغرة زي كمان نزي ريهم بزحت سبات دولنا له ايونز دول له نبين قريت دحان كتقعين ينبري اي او كتقع خلو دقيقي ايرني حق زربا دقيقي زلوا كما جبرمو هو أبا خلوكو منالبات سمر انتاي مثل كازوم قرب سكة بلا لا زلل زبل أبري هبن هو زوم بحارات تقالاد انتي زبال كايم زوم قدام تقالاد بزياتهم كاب كل خدن نقص قبهم انتايو نساتهم كوالا دور خلوه دارقا خمتي بينيام زبالو سلطاني زبحلاي نبرم بناتهم بعلم تريننج دا قبرو ننحلحلهم بحسب لهم سكن خين نوصع ندابلو نبرخاتات نداخل ندازورو ካልኣይ ነገር ግቡእ ናይ መሳለጢ እያ ናይ ብሽክለታ መቀያየሪ ኹን ናይ ብሽክለታ ዓይነት ኹን ኣብ ዘይነበረሉ ግዜ እተን ብሽክለታ ሳላ በዓል ኣቦይ ገረላሰ ገለ እንዳልሓሙ እንዳ ሞዲፊካር እንዳገበሩ ገለ ዝሰርሕዎን ብሽክለታታት እየን ሕጂ ኣብ ሓደ ኢንተርቪው ክንገብር ከለና ምስ ሳላምቢን ካርሜሎ ዝነገረና እታ ቀዳመይቲ ብሽክለታናቱ በቃ ተላሓሒማ ገለ ኣቦኡ ምስ ረኣያ እንታይ ኢልዎ ንሳላምቢኒ እዚኣ ብሽክለታ ይኮነት እዚኣ ካንቸሎ እያ ኢሉኒ ኢሉ ካንቸሎ ማለት ሓፂን ከቢድ እዩ ተላሓሓመ ካንቸለዎ هو دحت ميزانه خا خبيدي هجي زي زنزلوا بشكلة بزي زوري كينا خلنا ناين ناتني لا سملاش بشكلة حفا بيلا ياسي تشعت باوند دي اقل باوند حجي تشعت باوند حسب بسؤال كا حافته بلا بحنتي حافته بلا زين نايك ادم تقارن تنازم قدايم زوالا دورنا نبرو بشكلة تاقن كم زنا حجي ايكون معبلات ايقن نبران ኣብርሲኡ ናይ ምግቢ ነይሩ ምግቢ ሕጂ እዞም ናይ ሎቢ ተቐዳድምትና ዘለዉ እዞም ሓድሽቲ ወለዶ ዕድለኛታት እዮም ኣብ ክለባት ኹን ኣብ ገለ ኹን ወይ ብስድሮኦም ኹን እቲ ምግቦም ፍሉጥ እዩ ዳርጋ ፋቶኦም በልዑ መሊሶም ምስሖም ፕሪሞስ ይኮን ደበልዑ ከምኡ እንዳበሉ ፅቡኦም ዘለዉ እዞም ተቐዳድምትና ናይ ቀደም ግን ሻህን ባንን ተረኺቦም ከማን ዓብ ነገር እዩ ሕጂ ከምኡ ሳላምቢን ኢንተርቪው ክነገረና ከሎ ኣነ ትረኣየኒ ኢሉካ እታ ኣለኛመን ተገርና ምስ መፃናሲ ላቴርያ ኸይና ውዒቲ ሻሂ ድሓር ምስ ውዒ ባኒ መፅእ ሕጂ ኢሉካ እታ ባኒ ኣብታ ሻሂ እልኽ ተብላ ኢሉ እልኽ ኣቢልካ ትበልዓ እሳ ስጋብ ሎሚ ትረኣየኒ ኢሉካ እንታይ ኣበይ ዘሎ ብርዮሽ ኣበይ ዘሎ ፓናቶነ ገለ ኢሉካ እንታይ ገብረለይሱ ኣነሳ ትረአ ኒሉ ሕጂሲ ባኒን ሻህን በሊዖም እዮም ዝወዳደሩ ነይሮም እዞም ተቐዳድምቲ እዚኦም ስለዚ ኣድናቆት ዝግብኦም እዩ ከምኡ ክብል ኢለ ክወስኸላ ኢለ እየ ኦኬ ኣባ ከለካ ምዛናትካ ካብ መጫትለይ ሓሳብስ መግዛእቲ ኢጣልያ ኣብ ቅድም ብሽከታ ሃገርና ብኸመይ ይገልፅዎ ዋላ እውን ተዘይርከብናሉስ ነዚ ግዜ ዝዝክርዎ ኣብ ኣሳርሕኡ ከመይ ይሕዝዎ ነይሮም ጸلمت نبينهم ديم زوروا نيرهم مشال كما ينيرو افتو وانتي اسك مسا مستخونتات I don't know بنيام ولا تجمع حنان تسخلو انس ود لجام تزعلن كاني نايتي طليان حلاف الزنبره سبيتو لمينا دواره درتو تنغرم ملسو فينام تسمعتني هو الساعه هو صبت الساعه مسنا بوي قبل مريم قبل تخي تاريخ نديا ኣብ ግዜ መግዛእቲ ጤልያን እቶም ደቀባት ክወዳደሩ ኣይፍቀዶምን እዩ ነይሩ ኣሽንኳ ክወዳደሩ ብታሪክ ከም ንሰምዖ ንማእከል ከተማ ንምእታው ከማን እቲ ዝነበረ ናይ ሬሲዝም ናይ ዓሌትነት ብጣዕሚ ሓያል ስለ ዝነበረ ሓበሻ ኣብ ማእከል ከተማ ንክኣቱ ከማን ፀገም እዩ ነይሩ
حجي كم تعنتو يتقلص كو تقاليسهم عب وددر كأتو فتينهم عب اعتراض نبر عم حداري نايت إليان جوزيبي داوديتشي بحال بتجزيت غوفرناتور بلوت إليان غافرنر نيرو ناي إرترا مولو مالتيو السحج قرب معبلات حساسبا نيرو ولا قا ناي سرعة فاشيزم ناي إرترا ناي إليان وكيل كوينو بإرترا تمزة كابزوم قسقستا عينت أتحساسبا زلوي نيرو كم زي قرب ناي سوشاليزم الرأي نيرو بحالي بعلت بيتو خا إرتراويت يعني لا هجي إرتراويان عديتاتنا حيالاتين تقالستين بناتا حيلي هذا كالاي كابزناي داوديتش زبحال غافرنر السو خا غسغاس سلازخونه بتأزازناتو توم دقبات مستوم إيطالياوያን خوادادرو عزيزو مالتي حنت وددر تسريعه مالتي هجي حنت وددر تسرعت نازم إيطالياوያን زمكحو زنبرو سعيرو قداماي زاتو أبونا قبر ماريام قبرو مالتي حجي كمزي ليو تتاريخ جمر قبر ماريام قبرو سلس عارم تي هزبنا فنان غيرو تي فوزو ندابز حمصيو ما بشكلتا تساتفنت ناي منسيات ندابز حمصيو كوم ندابلي معبيلو تي بشكلتا مالتي حجي حانت زي تاريخ كوينا كان منالبات ناي مجزاتي صبو يبلون اندي زبحال مجزاتس مجزاتي ግን ካብ መግዛእቲ ከዓ ዝፈላለየሉ ነገራት ኣሎ ሕጂ መግዛእቲ ጤልያን ካብ መግዛእቲ እንግሊዝ ዝሕሸሉ ኩነታት ኣሎ ዝሕሸሉ ነይሩ ብታሪክ ብዕላል ኣቦታትና ከም ዝነግሩና ማለት እዩ ጤልያን ክትዛረብ ክትእከብ መሰላይ ምዃን እዮም እዩ ዝበሃል ግን ክትበልዕ ክትሰርሕ ከዓ ዕድል ብዃዮም بخم يو مجزات التلان زفلت حجي اب تاريخ مجزات التلان دا سب بلع ستنيرو تي عليتنت قديفكا تناي تمرتي مخلكال قديفكا تناي مزراب معصاو قديفكا زبحال ضرر بالو انجليز مسموتو انجليز بانصارو خا بتناي انصار ناي التلان نختزارب نختكب فقدلكا قل نختبلع نختصرقا يفقدوا الكانيم بجزي انجليز اميتي نيريز بعد انجليز امياتيهم تزنبر كله ريسورس وي ناي تهجر كله معدنات خون كله مسالات اخون كله نبرت خون دارغا وسيدومو عيزومو شيطومو انجليز ناتي حزبسي حما تاشمينيرو ግን ክትእከብ ክትዛረብ ገለ ፈቅደልካ ሕጂ بجزء انجليز دحان تاعتاتي ክትእከብ ስለ ዝፈቅደልካ ትውድድር ብሽክለታ እውን እቶም ተቀዳደምቲ ደቅባት ተቀዳደምቲ ክሳተፉ ኢሎም እዮም ዕድል ረኪቦም እዮም ሕጂ ከምኡ እቲ መግዛእትና መግዛእቲ ሕጂ ሓንቲ መፅሓፍ ንብብ ነይረ ሓደ ዝፈልጦ ሰብ ዝፀሓፋ ነተን መግዛእቲ ክገልፀን ከሎ እንታይ ኢሉ ከም ዕላል ክኾነና ማለት እዩ ነተን መግዛእቲ እንታይ ኢልዎን መግዛእቲ ጤልያን ክትበልዕ ክትሰቲ ይፈቅዱልካ ክትዛረብ ክትእከብ ኣይፈቅዱልካን እዮም ኢሉ እንግሊዝ መግዛእቲ እንግሊዝ ከዓ ብኣንፃሩ ክትእከብ ክትዛረብ ፈቅዱልካ ክትበልዕ ክትሰቲ ፈቅዱልካን እዮም ብኢኮኖሚ ድዋዕዋዕ እዮም ዘብሉካ ኢሉ እታ ሳልሰይቲ መግዛእቲ ከዓ ናይ ኢትዮጵያ ከዓ ክትበልዕ ኣይትፈቅደልካ ክትዛረብ ክትእከብ እውን ኣይትፈቅደልካ ኣብ ኩሉ የላን ኢሉ ፅሒፉ እሞ حجيت مجزاتي كم زبلنايو قال صبو زنبرو نقرات نيرو بشكلتا تاتاتيو كاب بشكلتا بجزي مجزات إلينا تماهرنا عبد درجة زبطحنا بإلان سلازتوا نتا بشكلتا يزبحال زربان لقن ناي مجزات صبو يبولون كبل يزخلانا بخمزي ريو دل مالتي اوكي ናይ ቀጻሊ ዕላማ እዚ ፌስቲቫል ከመይ እዩ ንቐጻሊ ንቐጻሊ ዕላማ ኩሉ ግዜ እቲ ዕላማ ሓደ እንዲ
تسب أب حدا كوينو تأكيبو بزعبا قداي بشكلتا بزعبا قداي هاجر كل نجر عند ذاتها كما يجيركا زخونة يكون كم تعنتوي تقليد عندي زخونة يكون سي ይህን እንዳበልካ ትሰርሓሉ መገድን ንምግባር እዩ እቲ ፌስቲቫል ትግበር እኮ ሓደ ትሕዝቶ ሒዙ እዩ ትሕዝቶ ድማ ዘተ ፃወታ ሰሓቅ ምፍላጥ ምስ ደቆም ምስ ደቂ ደቆም እጂ መብዛሕትኦም ኣለዉ ደቂ እዚኦም ባህራን ንብሎም ዘለና ቦታቶም ሲ ተቃረለምቲ ከም ዝነበሩ ዝፈልጡ ግን ቅያ ከም ዝገበሩ ክንድዚ ጅግንነት ከም ዝገበሩ ዘይፈልጡ ክህሉ ይኽእሉ እዮም ሕጂ እዚኣቶም ከዓኒ ኣብኡ እንዳመፁ እቲ ናይ ኣቦታቶም ብግብሪ ምስ ሰምዕዎ ምስቲ ናይ ብሽክለታ ክስታይ ዘሎ ምትሕሓዝ ዝህልዎ ማለት እዩ ካልኣይ ሽዑ ኣብቲ ፌስቲቫል ምስ ተራኸብና ብዕላል ሓደ ከተማ ከቕበሎ ሓደ ሃገር ከቕበሎ ዝኽእል ዘሎ ቅድሚ ሕጂ ሆላንድ ኢና ንብል ነርና ሓላባይ ስለ ዝነበረ ምሳና ኣብ ሆላንድ ስለ ዘሎ ኣባልና ሆላንድ ክግበር ገለ ኢና ንብል ነርና ማንቸስተር ከሎ ድሓር ዝኾነ ኣጋጣሚታት ክግበር ኣይተኸኣለን ሕጂ ها ክመፁ እንዲኦም ኩሎም በዓል ሓላባይ ክመፁ እዮም ገለ ኩሎም እዚኦም ሳሙኤል ማለት እየ ክመፁ እንዲኦም ተማያይጥና ናይ ዝበዝሐ ዘረባ ሰሚዕና መፂና ህድእ ኢልና ክስታይ ጌርና ሽዑ ክንውስን ኢና ማለት እዩ ኣበይ ናይ ሃገር ከም ዝግበር መዓስ ግዜ መዓስ ክስታይ ስለዚ ቀፃሊ ይኸውን ጥራይ እቲ ዓመት ድዩ 2 ዓመት ድዩ ናይ ግዜ ጉዳዩ ክንሪኦ እምበር ኣብ ሚላኖ ምስ መፀና ኩሉ መገዲ ከርእየና እዩ ንሕና እቲ ስራሕቲ ምውሃድ ትገለ ዳርጋ ለሚድና ኢና ኩላና ካብ ናይ ማንቸስተር ኣትሒዝካ መሊስካ ብድሕሪኡ ኩሉ ነገራት ሕጂ ብከምዚ ኢና ክንሕዞ ፅቡቅ ኪንያዚ ፌስቲቫል ማለት እዩ እዚ መደብ ነቲ ኣብ ውሽጢ ኤርትራ ዘሎ ተካእቲ ተቀዳደምቲ ንምትብባዕ መደብ እንተሃለወ እንታይ ኣሎ መደብ ከተሕብሩና ወይ ከተተባብዕዎ ምሽ ሕጂ ራእዮ ይመፁ ኣለዉ ፅቡቅ ይመፁ እንዳተሸጡ ግን ኮኔክሽን ክትብተኽ ኣይ ንደልያን ኢና ንሪኢኻ ንደገ ድኸዱ ኣለዉ ድሽየጡ ካብ ጋንታታት ድደልዩ ኣለዉ ንኣብነት ብሓፂሩ ሕፅር ኣቢልካ ገልፀ ግን ሰኣን ኮሚኒኬሽን ምግባር ሰኣን ሰብ ዝሕግዞም ክንደይ ድተርፉ ኣለዉ ሕጂ ከዓ ምስ ገሊአን ክለባት ፈሪሞም ከለዉ ሰኣን ውዕሎም ኣይሕድሳሎም እዮም ጠልጠል ይብሉ መፂኦም ከለዉ ኣብዚ ኸ እንታይ ተራ ኣለኩም እዛ ማሕበረሰብ እንታይ ተራ ኣለዎ هو ጽበት እያ ጽበት ንሕና ሓደ ካብቲ መደባትና ወይ ሓደ ካብቲ ራእይና እሲ ዝኽትብሎ ዘለካ ነቲ ኣብ ሃገር ዘሎ ተቐዳዳማይ ደቂ ተባዕትዮ ይኹኑ ደቂ ኣንስትዮ ከመይ ጌርና ክንሕግዞም ከመይ ጌርና እዚ ተጀሚሩ ዘሎ ኣብ ኣህጉራዊ መድረክ ዘፀውዑና ዘለው ሓደ ቢንያም ግርማይ ወይ ሓደ ናትናኤል ኣስመላሽ ዘይኮነሲ ዓሽሓት ከምኣቶም ክፍጠሩሉ ዝኽእሉ ኢና ከም ራእይ ንሕዞ ንሓስብ ሕጂ ነቶም ተቐዳደምቲ ጥራሕ ዘይኮነ ክንርስዖ ዘይብልና ነቶም ኣሰልጠንቶም ከዓ ሓያላት ኣሰልጠንቲ ኣለውና ሕጂ እዞም ኩሉ ግዜ ጋንታ ሒዞም ዝመፁ ከም በዓል ሳምሶን ሰሎሞን ወዲ ሲሄል ወይ ዮናስ ዘካርያስ ሓላባይ ጥራሕ ዘይኮኑ ኣሎ ከም በዓል ሚካኤል ትኩ ሓያል ተቐዳደምቲ ዝነበሩ ሓያላት ኣሰልጠንቲ ኮይኖም ዘለዉ ሕጂ ነዚኦም ከዓ ከመይ ጌርካ ናይ ኣሰልጠንቲ ስልጠና እውን ኣብ ደገ መፂኦም ከዓ እቲ ኤክስፖዠር ዝረኽብሉ ምዘን ሓያላት ጋንታታት ናይ ኤውሮጳ ተረኺብካ ክሕገዝሉ ዝኽእሉ እዚታት ኩሉ ከም መደብ ኣለና ሕጂ እቲ እንታይ ዝውስነና እቲ ናይ ፋይናንሳዊ ዓቕሚ የድልዩ ሓደ እዚ ከዓ ኣብ ደገ ዘሎ ህዝብና ከዓ ንተኣማመን ኢና ምክንያቱ ኤርትራዊ ደገ ዘሎ ገለ ግበር ተልካዮ ዝተሓባበር እዩ መብዛሕትኡ ህዝቢ ዝተሓባበር ስለ ዝኾነ እዚ ከም ሓደ ዕዮ ገዛ ሒዝናዮ ዘለና እዩ በዚ ኣጋጣሚ ናታትኩም ናይዞም ኣብ መራኸቡ ብዝሓን ዘለኹም ከዓ ኩልኩም ኤርትራውያን ትገብርዎ ዘለኹም ኣበርክቶ ቀሊል ኣይኮነን ግን
مست لا ترخبنا سي زي ناتاتكم حاجة كأن خيف الليل نايت عندي مناتو صحاتكم نتهزبي سلات بصحوه نتهزبي كتردوان كتقلصلون سلا تقولوا تمدرخ سلا زلوكم ناتاتكم حاجز ويكاناتاتكم عبركتو قاعة قليل ايكونني مالتي تعود بخمزي الانت باي وغن ساجها قسن تلحاتاتي تيدم تصانا جها بطعم صبو كم يزلينا بزح مدبات يدلو اجها دحت صبو كابزيات من الليل لك هذه بزاناي حنتو يودي لجام حنتي صبقتي مالت سي همزي كون دخونت كوينات سمعتني عندي كونتيننتال غانتا له نيرو حجي ازي كل جزء زحلم كايو تفتح إياها جزيت رأيو دوس نمبري حال النجار كجبري عند حري الكاسي كجبر كم زكال فلوتي نزخ تجبر كا هزبي خلوه كازلو كإلاتات كا مالت بزحات إيرتران كإلاتات له بزعبا بزعبا بروفيشنال كجمر كله زفلتو هجي بروفيشناليزم كم يتجميرو بإيرترا بين تجميرو من يوم نيرم تون قداموت إذا يوم زحلو فوش جرات مساتنا حنا هنا ناو هنا أتنهل أنا جن بخالق كرناح كجلت أزل انتايا إذا كونتيننتال نتوما بإيرترا زمتو زفريو ከተምፅጥ ጥራይ ዘይኮነት እቶም ፈርዮም ወፂኦም ኣብ ጋንታታት ከምዚ ሕጂ ክትገልፆ ፀናሕካ ሰመረ ሽዑ መዕቀቡ ድስእኑ ተቐዳደምቲ ኣለዉ ብዙሓት ካብ ዳንኤል ኣትሒዝካ ክንገልፅ ንኽእል ኢና ብዙሓት ኣብ ኤንኬኤም ነበሩ ኣለዉ እዚኣ ናይ ጀርመን ትቅፅል ስጋብ ሕጂ ባይክ ኤድ ዝነበሩ ኣለዉ ብዙሓት ኣለዉ ኣብኣ ዝነበሩ ግን ከፈርምዎም ስለዘይከኣሉ ትመፅእ ዓመት በብሓደ ከም ደቂ ዛግራ ፋሕፋሕ ኢሎም ኣለዉ ሕጂ እታ ኮንቲኔንታል ንዖም መእከቢት ምትጠቕመና እያ እታ ትቆውም ደላ ትቆውም ትበሃል ደላ እንድሕር ቆይማ ማለት ሕጂ እኮ ሕልምን ኢና ንዛረብ ዘለና ያ ፅቡቅ እንድሕር ቆይማ ሲ ሓደ ተፃዋታይ ምስ ጋንትኡ እንድሕር ስምምዕ ስኢኑ ሕጂ ሓደ ግዜ ኩቤካስ ንሰለስቲኦም ብሓንሳብ ሰዲድዎም ሰለስተ ተቃረደምቲ ሲ ብሓንሳብ ኣልይዎም ምስ ሓይሎም ምስ ዓቕሞም ምስ ገለ ከለዎ ማለት እዩ ነዚኦም ናብታ ጋንታ እንድሕር ኣምፂኻዮም ሓደ ማዕቀቡ ኮይኖም ካልኣይ ከ ተመክሮ ዘለዎም ተቃረደምቲ ኮይኖም መሪሕ ስራሕ ይሰርሑ ኣብ ዓወት ከዓ በፅሑ ሕጂ እዚ ሲ ዓብዪ ስራሕ ዘድልዮ እዩ ግን ከዓ ብክልተ መዳይ ይሰርሓልካ ማለት እዩ በቲ እቶም ታለንት ውፃልካ ሽዑ ንዕዳጋ ክወፁ እንዲኦም ዝደልዩ ስለምንታይ ድዮም ምስ በዓል ባርኬድ ንዘናእሽቱ ምስ በዓል ማርኮ ፖሎ ምስ ገለ ዝኸዱ ጥዒሞም እኮ ኣይኮነን ግን ኣብ ኤውሮፓን ኣብ ኤሽያን መእታን ክረኣዩ ከውፅኦም ካብ ኣብ ዞባ ማእከል ጥራይ ኮለል ድብሉ በዓል ሜሮን በዓል ተሸመሲ ስቲል ስጋብ ሕጂ ናው ብስዕር ዘሎ ተኣረዳማ እዩ ናይ ብሓቂ ገርም ረዲሃኒ ሕጂ እዚ ክጠቕመና ክእል እቲ ሰብ እዚ ብከምዚ ዓይነት መገዲ ክርድኦ ክእል ኣለዎ እቲ ከይድና ጥራይ ዲኩና ሆ ኢልና ቲፎዞ ጥራይ ክንከውን ዘለና እንኮላይ ደገፍቲ ኮይና ነቲ ዝመፅእ ሲ ከምዚ ጌርና ክንድግፎም ክንክእል ኣለና ሕጂ ብጣዕሚ ፅብቕቲ ክስተያ ወዲ ልጃሚ ኣብኣ ከለካ ሕጂ ጋንታታት ትረኽቡ ንኣብነት ናብዚ ክለባት ኤስያ ክኸዱ ገለ ክትድግፍዎ ዶ ከመይ እወ ብጣዕሚ እምበር ፅቡቅ እዩ ዩሲኣይ እኮ ኩለን ሃገራት ዝረኽቦ ኣይኮነን ዝገርመካ እዚ ናይ ዩሲኣይ ስልጠና ከም ስርዓት መምዘን ኣለዎ ሕጂ ብቕዓት እንዳረኣዩ እዮም ዝወስዱ ኣበዮም ዝርእዎ ከዓ ብቕዓቶም እንተኢልካ ኣብዚ ዝግበር ውድድራት ንኣብነት ኣብ ናይ ቱር ናይ ሩዋንዳ ክግበር ከሎ ርእዎም እሞ እዛ ኣብ ዙሪክ ዝረኸብናያ ጓል ሕጂ ኣብ ዩሲኣይ ትስልጥን ዘላ ተቐዳዳሚት እሳ ሕጂ እወ እሳነት ሕጂ ኣብ በዓል ሩዋንዳ ገለ ምስ ረኣይዋ ተዓማ ምስ ረኣዩ እምበኣር ስልጠና ክትወስድ ፈቒድናላ ኣለና ኢሎም ባጀት ሰሊዖም ዩሲኣይ እዮም ዘምፅኻ ስለዚ እተን ዝረኽቦ ሃገራት ወላ ካብ ኣፍሪካ እንተኢልካ ተወሰነ ሃገራት እየን ዓቕሚ ክህልወካ ኣለዎ ብቕዓት ናይ ተቐዳድምቲ ክህሉ ኣለዎ ስለዚ ናይ ብሓቂ እዞም ኩሎም ኣብዚ ሕጂ በፂሖም ዘለዉ እኮ ዳርጋ ብዩሲኣይ ብገለ ዝሓለፉ እዮም እቲ ኤክስፖዠር ኣብ ደገ ኣብ ኤሮጳ መፂኻ ስልጠና ምውሳኑ ውድድር
ምፍታንን ኣዝዩ ሓጋዚ እዩ ኣዝዩ ሓጋዚ እዩ اوكي اموداتا زي تزاربنا له ወይ ክበሃል ክሕበር ኣሎ ትብሎ እንታይ ኣሎ ኣብዛ ሓለፈ ጌጋ ሓበሬታ ገለ ሓሊፍና ነርና ሞ ብዛዕባ መረምታውን እንታይ ኣሎ ክእረም ኣሎ ትብሎ እታ ከነቃልሕ ከለና ብዛዕባ እዚኣ ካልእ ሰባት ብዙሕ ካብ መጠን ንላዕሊ ብዙሕ ተቀዳዳማይ እንድዩ ዘሎ ሕጂ ንመን ፀዊዕካ ንመን ክትገድፍ ሓደ ምክንያቱ ንሕና ነዚኦም ሲምቦል ጌርናዮም ዘለና ንመበገስ ጥራይ እምበር ከምቲ ዓንተይ ዝበለካ ወዲ ልጃም ኣብ ኤግዚቢሽን ንዝኾነ ተቀዳዳማይ ታሪክ ክንገልፅ ስጋብ ቦታ ዘለና እንተዘየለካ ነታ ሓንቲ ክንተሓላልፋ ማለት እዩ እንድሕር ስእሊ እንዳእተና ሽም እንዳጠቐስና ገለ እንድሕር ጌርናያ ግን እቲ መልክዕ ናይታ ፌስቲቫል ይሃስስ ስለዚ እዚኣ እዛ ሕጂ ቅድሜና ዘላ እታ ንፅርቲ ዕዱም ከዓኒ ንሓደ ኮና ንዕድም ንኩሉ ኤርትራዊ ፈታዊ ስፖርት ፈታዊ ቅድም ብሽክለታ ኣብ ዝኾነ ይኹን ኩርናዕ ናይ ዓለም ዘሎ ዕዱም ከ ኣይኮነን ዳሱ እዩ ናቱ እዩ ኤርትራዊ ሲ ናትካ ኣይኮነን ናትካ ኣይኮነን ዝብል ነገር የብሉን ሕጂ ኣይተዓደምኩም ናይ ምባል ክእለት ክህሉ የሉን ክድውል ኣለዎ ኮንታክት ክገብር ኣለዎ ግን ኣብዚኣታ መእረምታ ድበልናያ ሲ ንሳ ጥራይ እዛ ስእሊ ናይ እዚኦም ኦሎምፒካውያን እሞ ከዓ ብሂወት ዘለዉ እቲ ሓደ ኣብ ማእከል እትንያ ዘለና ኣቦና ኣቶ ካሕሳይ ሚካኤል ዓንዲ ናይቲ ካብ ስሳታት ስለ ዝኾነ ንሱ ከዓኒ ፅባሕ ከዓ እቶም ምስኡ ዝነበሩ እቶም ዓንተወይ ዝረኣናዮም ኣብ ብሽክለታ ተወጢሖም ዝነበሩ በብግዜ ከምኡ እንዳገበርና ምስቶም ናይ ካልኦት ክንገልፅ ከለና ምናልባሽ ድመፅእ ገርላሰ መፅእ ኾን ምናልባሽ ትመፅእ ወድማይ ገይላ ወይ ገለ ኣለዎ ከዓ እኮ ካልኦት ኣብ ባይታ ኣብ ብሽክለታ ዘይብሉ ዘለዎ ብዙ ብዙሓት ኣለዉ ሓደ ካልኣይ ከዓኒ ኣብ ግዜ ተቀዳደምቲ ኮይኖም ብሂወት ምሳና ዘየለዉ ሕጂ ንመን ጀሚርካ ኢኻ ሞ ንመን ክትውድእ ካብ በዓል በርበረ ሓንቶይ ጠቕሰልካ ነይሩ ወዲ ልጃ ስጋብዛ ትማሊ ሲ ኣብ ኤርትራ ሓንሳብ ብሓደጋ ማኪና ኣብ ደገ ሓንሳብ ገለ እዚኣ ጓልና ሕጂ ንኩሉ ንሓደን ከይበልና ንኩሉ ዝጣምር ብመፅናዕት ተገይሩ ወዲ ልጃም ገሊፅዎ ነይሩ ብቀዳም ኣስፋ ሓቢሉ ተገይሩ ንኩሉ ዝውክል ጌርና ክንገብር ስለ ዝኾንና ሕጂ ንግዚኡ በዚኣ ጥራይ እንተካይድና ነዛ ፌስቲቫል ዝበለፀን ዝሓሸን ኮይኑ ይስማዓኒ ከም ቢንያ هو أنا ምናልባት ከም ረብዋ ዘለሃን እንታይ እዩ እዚ ወራይ እዚ እዚ ፌስቲቫል ጥራሕ ዘይኮነሲ ባዕሉ እቲ ብሽክለታ ስፖርት ብሽክለታ ማሕበር ክንብል ከለና ናይ ተወሰኑ ሰባት ጥራሕ ኣይኮነን ናይ ኩሉ ሰብ ናይ ኩሉ ኤርትራዊ ናይ ኩሉ ጉዱስ ዜጋ ናይ ኩሉ ኣብ ስፖርት ዝነጥፍ ውራይ ማለት ጉዳይ ማለት እዩ ስለዚ ንሕናሲ ከም ዓደምቲ ዘይኮናሲ ወይ ከዓ ንሕና ከም መራሕቲ ኮይና እስኻእቶ እስኻ ውፃእ ንብል ዘይኮናሲ ናይ ኩሉ ሰብ እዩ ውፃእ እቶ ዝበሃል ነገር የለን ኩሉ ሰብ ከኣቱ መሰሉ እዩ ከምዚ ቢንያም ኣስመላሽ ዝበሉ ማለት እዩ ናይ ኩሉ ሰብ ከዓ ምትሕብባር ንደሊ ኢና ምትሕብባር እንታይ እዩ ከምዚ ሕጂ እስኻ ዝበልካና ሰመረ ነመስግነካ ኣብ ጎንኹም ኣለኹ ኣነ ቅሰኑ ዝበልካና ዝኾነ ሰብ ሰማዖኹን ዝኾነ ኣብ ስፖርት ዘሎ ወላ ከም ዜጋውን ከም ኤርትራዊ ኣለኹ ቅሰኑ ክብለና ጥራሕ ኢና ንደሊ ማለት ከኣትዎ ክሳተፎ ዕድመይ ድሊ ምፃእ ዝበሃል ነገር የለን እተን ክማልኣ ዘለዋ ቀጥዒ ጥራሕ ኣብዚኣ ክንጠቕሰን ኢና እስኻ እውን ከምቲ ዝበልካና ዓንተወይ ከተውፃልና ኢኻ ከመይ ገይሮም ክረኽቡና ክእሉ ከመይ ጌርና ንሰደሎም እንታይ ዘድሊ እቲ ሓበሬታ ናይቲ ፌስቲቫል ኦሬዲ ተዘርጊሑ ሎ ተገሊፁ ሎ እቲ ቦታ ተገሊፁ ሎ ስለዚ ዝኾነ ሰብ መፂኡ ክሳተፍ ጥራሕ እዩ ዘለዎ እዚኣ ኢና ክንብል ንደሊ ከም ለቦዋ ምናልባት ቢንያም ጠቂስዎ እዩ ምድግጋም ከይኸውን እቲ ታሪክ ክቕፅል እዩ እቲ ኩሎም ወለዶታት ዝበልናዮም ክንበፅሖም ኢና
حج بزم ولدو زيهم زم قدايم بهارات زبالكايم تقدمتنا نعومينا ناي مسغانان ريكوغنيشنن كنقبر حساب زلنا مسኦም ቅድሚኦም ዝነበሩ እውን ኣብኡ ክንገልፆም ኢና ታሪኮም ክንዝርዝር ኢና ስእሊ ከነውፅእ ኢና ኣብቲ ኤግዚቢሽን ክግለፅ እዩ ስለዚ እቲ ታሪክ ክቅፅል ምዃኑ ጥራሕ ክገልፅ ደልየ ማለት እዩ ፅቡቅ ኣሎ ኩሉ ብዝሎ ናይ ሽም ናይቲ ሆቴል ኣሎ ኣድራሻ መጓዓዝያ እውን ካብ ኤርፖርት ኣሎ ንወሰከፍ ሰብ 30 ደቂቕ ببابور كل اللبزي كم عرفونا فرتي ناب هوتيل everything سلوزلوس دحين كنت قوعي حرج اوكي هل انت هلو عن تويسي ناي ايشيا مكان نايتم تقردم تسي كمي تدقفول كان نير كان او ان اشتي زخونه تقرد ماي ندقن دحر وطيو نخ الرأي وين كمزي غرزو العامس اخلت قال كتمام مشتوت تتم ما تبزحها انا حدر نختقبر على لهون لا مالتي اكزامبل تبقى جاي بشكلتها اني كومي زخونه تقرد ماي ندحر ندقوتي بايشيا يكون كورنعنا اوروبا يكون تتأمت يكون نزي تتأمت خجورم زخل اللوجن كي قالوا كوك حلف لي دلي فدرشن قدر مشكلتاي اب جزينا عيب على الورد اللي جام اركبوا لي اي بدن ببايتات اتحلنا بدن بسرحنا لينا حجون بحبار نسرحنا زلون سي حجي خاني ناي زوبا ماكل بريسيدنت ودشكا تمزجن بتعمي انا زدنو مالتي مستم مسارحت كلهم توم اورزولوسي بتعمي انا ندو مهنياتو اتي سرحسي اندام عبله كابتي زنبره ناي بحال ورد الجامس بصحي حدا سكالا غيرو حجي ما خلت سكالا دي يقول له نمصا دما خاله كم خون هجي نزياتهم ادنقوتي كغلص دلي مهنياتو ليتن معالتن اتسب كل غزي استغبره يمسلوني ግን እዚኦም ለይትን መዓልትን ንገብሩ ስለ ዘለዉ እቲ ውፅኢታቱ ከዓ ንሪኦ ስለ ዘለና ማለት እቲ ኩሉ ናይ ምቕባል ናይ ምስዳድ ናይ ምስራሕ ዝግበር ዘሎ ብስፖርት ኮሚሽን ይኹን ብፌደሬሽን ከነመስግኖም ምደሊ በዚ ኣጋጣሚ ፅቡቅ ኣፍታ ቀንዲ ዓንተይ ጠቂስካለይ ነርካ ኣነ እውን ከም ሕቶ ከቅርባ ነይረ ኣፍታ ናይ ዙር ኤርትራ ግን ተተዘራረቡ ይህን ሚሂን ተትበሃሉ ስፖርት ኮሚሽን ናፍትን ዝነበሩ ናይ ቀደም ውድድር እንተዝምለስ ሞር ተትፀቕጥላ ከዓ ኣነ ከዓ ከም ለወዋ ኣሕልፈ ክዛረበኩም ደሊ ማለት ፅቡቅ ሓሳብ ሓቅኻ ንሕና ከም መደብ ከምኡ ሒዝና ኣለና ከምቲ ሓንቲ ወይ ዝገለፆ ቢንያም ከምኡ ከም መደብ ሒዝና ኣለና ማለት ናይ ኩላህና ደገፍ ከዓ ኣድልየ እዩ ከምቲ ሓንቲ ወይ ዝበልኮ ብሓልፊ እዞም ናይ መራኸቢ ብዙሓን ዘለኹም ናታትኩም ደገፍ እውን የድልየና እዩ ማለት እዩ እዞም ኣብ ደገ ደሎ ትካላት ነናቶም ድሕር ሽልማት ሓደ ገለ ኣብ ማልያ ኣብ ገለ ሰኣን ኮሚኒኬሽን ምግባር እምበር ቀሊል ፊክስ ምግባር ሓቂ ዘለዋ ሓቂ ኢደ ክንብሎ ኢና ኣራይ እሞ በቃ ብሽመይን ብሽም ተኸታተልቲ ሲነማ ሰመረን ነዚ ዕድል እዚ መሃብኩም ነዚ ናይ ዓዲ ጥልያና ሚልያኖ ዝግበር ማለት እዩ ከመስግነኩም ፈቱ يغنيلنا سمرة أنا بوغاني كمسجنك كفتو نعخان نبيت سبكان كمون كله زي تقاتل في مدبات قاتلنا زلو كون ملح زبيترا رحس بعال رحس حدش عمت قبلنا بل قلت شحن إسلام بعتن زحشت عمت يعني را أب هاجرنا حجون كلتا شحن إسلام خمشتن كابقى زحشت كابقى زمعبلت ناي سلامن ناي معبالن عمت كتكون لنا يمنا أنا وين بوغني أنيلنا زي قبل كلمة عدمي كلتا شحن إسلام بعتن بتبوء زازم الله نمتا إنا إسلام حمشتن قبل معات أب هنسا أب كله عبيت يرغبنا يمسكنا رحس بعد الدت رحس حدش عمت نقول حزب إيرترا أب الجزل. Thank you.
بتعمل إذا مسكن رحس حد شعمت رحس بعلدة تقول لنا هابي هوليداي ثانك يو يغني لنا ثانك يو عندنا سينما سمرة سمرة كابيزي رابيزي حينا للنار فلتت حبوس دستا سحاب سنيت رفتا نفصل النهار سينما سمرة عب سينما سمرة تطلعوا مزنك عامة كوميدي دراما لا لا وزاتا سبورت فيلم